ኣመንቲ ሃይማኖት እስልምና ቅድሚ ፋሽታውያን ወረርቲ ትግራይ ምውራሮም ጾመ ረመዳን ዝዓረቐን ጠመየን ብምሕጋስ ብዝለዓለ ድምቀት ይሕልፍዎ ከም ዝነበሩን ኣብ ዝሕዚ እዋን ግና ኣጋጢሙ ብዘሎ ክባን ዕፅዋን ኣመንቲ ተፀጊሞም ይሕልፍዎ ከም ዘለዉ ኣብ ከተማ መቐለ ኣመሓደርቲ መስጊድ ኣንዋርን መስጊድ ቢላልን ገሊፆም። ኣብ ዕፅዋን ክባን ስለ ዘለና ብጣዕሚ ብፀገም ኢና ሕሊፍና የኒአና። ምክንያቱም ቅድሚ ኸዚ ያብ ቅድሚ 3-4 ዓመት ዋላ ብገንዘቡ ገዚኡ እቲ ሰብ ሃፋትም እውን ኮይኖም ተምራ ዓዲጎም እዮም ለምፁ ነይሮም። ብጣዕሚ ተፀጊሙ ኣሕሊፍዎ። ሃይማኖት ግን ግዴታ እዩ። ዋላ ማይኻ ሰቲኻ ፆም ስገድ ስለ ዝበለን ኣብቲ ረቢ ዝኣዘዘና መሰረት ያው ህዝብና ኣካይድዎኣሎ ኣካይድዎንኣሎ እዩ። ኣዚ ብዙሕ ነገር ካብ ወፃኢ ይኹን ካብ ገለ ይኹን ካብ ቤተሰባት ይመፅእ ነይሩ ማለት እዩ። እንቲ ድኻ ይወሃብ ነይሩ ናመፀ ንዋዕሉ ተምሪ ይወሃብ ነይሩ ሙሉእ ወርሒ ማለት እዩ። ሕዚ ግን ማለት እዩ ምስቲ ዕፅዋ ምዃኑ ምስቲ ክባ ምዃኑ ማለት እዩ ምንም ተረኸበ የለ ካብ ወፃኢ ይኹን ካብ ዓዲ ውሽጢ ይኹን ማለት እዩ። ፀገም ሃምነሎ እዩ ትፀገም ግን ተፃዊርና ሰኻታሕሽ ሰኻታሽ ናተባሃልና ያው ብፅቡቅ ኢና ንሓልፈ ኣለና ማለት እዩ። ስላማይ ክርስትያን ተባሃለ ምክንያቱም ሓደ ኮይኑ ይመፁ ከዚ እውን ሙስሊም ክርስትያን ተባሃለ ከም ትግራዋይ ምጠን ትግራዋይ ኮይኑ ተሓጋጊዙ እቲ ኣብዲ ዓመታት ክሕልፈ ኣለዎ እቲ ሓገዝ ድማ ቀፃሊ ክኸደ ኣለዎ። ህዝቢ ትግራይ ድሕሪ ፀገም ራህዋ ከም ዘሎ ኣሚኑ ብሩህ ተስፋ ሰኒቑ ብዝለዓለ ወነ ብምትሕግጋዝ ታሪክ ክሰርሕ ከም ዝግባእ ኣብ መሓደርቲ ተን መሳጊድ ሓቢሮም። ፀልመተ ነገርኮ ተለውግሐ ይቐሪ ክወግሕ እዩ እንደገና ካብቶም ነበረ ዝሓሸ ክኸዱ እዩ ማለት እዩ። ከዚ ለ ያው ዘይሩ ዘይሩ ወላ ፀገም ይሃልን በይ ተሓባቢርና ተሓጓጉስና ንቕመጥ ኣለና ማለት እዩ። ተሓክ ሓወ ለይብሉ ሓደ ዝሃበ ተሓደ ለይብሉ ኣተደጋፈና ንምለና ንመፅለ እዩ ፅቡቅ ወቅቲ ገብረና ንምለነና ማለት እዩ። ኩሉ ሻዕ ሽግር እንድሕርኒኦ ምቸት እውን መፃ እዩ። ምቸት ዝሃለዩን ሽግር ይመፅ ወዲ ሰብ እዚ ዕማዛዚኑ ክኸይድ ዘለዎ ካዚ ንሕና ፀገም እዚ ብትክክል ህዝቢ ትግራይ ብኣጠቃላይ ኣብ ፀገም እዩኒኦ ንሕና ጥራሕቲ ይኹና መላ ኢትዮጵያ እዩ ዝፀገም እዚ ግን ረበካ ልዕሉ እየ ዝብል ህዝቢ ዝረኸበ ኣነ ናወላዕኹስ ጎረቦቴን ድሕር ፀሙ ዝሓድር ኮይኑ ጣዕሙ ኢልፈቐዶቶ ንርዳእ እየ ኢል ተሓጋጊዝና ክንወፀና ዝምበሃል ያው ናካየደ እውን ኣለና ኢና ናተካየደ እውን መፅ እዩ። ፅልመተ ነገር ተወጋሒ ይቀሪ ክወግሕ እዩ ናወጋሒ እውን እዩ ኣጠቃላይ እዚ ሰብ ሃፍቲ ኣብዚ ከዚ ሰዓት ዘሎ ዘለዎ ብለለዎ ዓቕሚ ክሕግዝ ኣለዎ ተኻፊል ክበልዕ ኣለዎ ምክንያቱም ሓው ካላጠሜየ ክብሮት ካላጠሜ ስልካ ክትሪኦ ልኸ ድሕሪ ፀገም ረህዋ ከም ዘሎ ቅዱስ ቁርዓን የምህረና እዩ። ስለዚ ህዝቢ ትግራይ እውን ኣጋጢምዎ ካብ ዘሎ ፀገም ዝወፀሉ እዋን ቀረባ ምዃኑ ኣሚኑ ባዕሉ ንባዕሉ ክተሓጋገዝ ይግባእ ዝበሉ ድማ ኢማም መስጊድ ቢላል ሸክ ስራጅ ሙስጠፋ እዮም። ኣላ ስብሓን ወተዓላ እንታይ ይብለና ኣሎ? ኢነ መዓል ዕስሪ ይስራ ፈኢነ መዓል ዕስሪ ይስራ ኢነ መዓል ዕስሪ ይስራ። ፀበባ ከይሓለፈ ኣብ ፅቡቅ ኣይትበፅሒ። ሽግር የጋጥም እዩ ኣብ ወዲ ሰብ ሽግር የጋጥም እዩ። እቲ ሽግር ሎሚ ሃምሉ ይነብሪ ክሓልፍ እዩ ሃም ሕለፉ ክሓልፍ እዩ። ነገር ግን እቶም ዘለዎም ሰባት ንሓገዙ ንለይብሉ ላረድኡ እቲ ጥዕና ዘለዎ ሰብ ንቲ ጥዕና ለይብሉ ዝሓገዘ ዝሓመመ ላርአየ ዝሓመመ ዝሓከመ እንድሕር ኮይኑ ያው እንሻ ላ ረቢ ነስሪ ክበና እዩ ኣብ ፅቡቅ ደረጃ ከብፅሐና ተስፋ ንገብር እንሻ ላ። እቶም ኢማማትን ኣብ መሓደርቲ መሳጊድን በዓል ዒድ እንትነኽብር እውን ሃይማኖት ከይፈለና ንዝተፀገሙ ወገናት ብምሕጋዝ ክኸውን ይግባእ ኢሎም።